ሓሙሽተ ተሳቲፈ፣ ሓደ ኣብ ዓዲ ዓውሶ፣ ካልኣይ ኣብ ሑመር፣ ሳልሳይ ኣብ ራብዓይ ሸውዓተ ትኹሉ፣ ሓምሻይ ኣብ ጭላ ተሳቲፈ። ዝተገበረ ኲናት ምሳይ ነበራ ብጾተይ፣ ካብ ብጾተን ተይተፈልያ፣ ካብ ድፍዐን ፍንቕ ተይበላ፣ ንጸላኢ ኣብ ዝባን ሬሳ ጸላኢ እናዓለላ ዝተረኸባ ብጣዕሚ ጽቡቕ ጠንካራ ቃልሲ ከም ውዕውዕ ከም ዝገበራን ኣብ ሞራል ብጣዕሚ ጽቡቕ። መጀመርያ ዓዲ ዓውሶ ዕለት 11 ነይሩ። ያው ካልኣይ ዝተዋጋእኩሉ ተንቤን እዩ፣ ሰለ። ሳልሳይ ዝተዋጋእኩሉ ኣብ ሸውዓተ ሕጉም እዩ። ካብ ሸውዓተ ሕጉም የጭላ ትበሃል ዓዲ ተዋጊአ እየ። ብመድፍዕ ተኳሽ እየ ነይረ። ሰለ ኢና ጀሚርና መድፍዕ። ቅድሚኡ ያው ብእግረኛ ኮይንና ኢና ንዋጋእ ነይርና። ዓዲ ዓብሶ፣ ሑመር፣ ኣግበ፣ ሸውዓተ ሕጉም፣ የጭላ። ኦፕሬተር እየ ዝሰርሕ። ኦፕሬተር ካብ ዝተፈላለዩ ዝመፁ ምስጢራት ምስ መራሒ ኮይነ ኣብቲ ዓውደ ውግእ ተሳቲፈ እየ ዘለኒ ሞያ ማለት እዩ። ናይተን ደቂ ኣንስትዮ ብፀት በቃ ኣብ ልዕሊአን እዚ ኩሉ ቁምቡላ ክወርድ ከሎ ካብ ዘለወን ድፋዕ ንቕንቕ ከይበላ ብዓወት ተዛዚሙ እዩ እቲ ዓውደ ውግእ ማለት እዩ። መጀመርያ ዝጀመርኩሉ ውግእ ነጋሽ እዩ ነይሩ። ካብ ነጋሽ ምስ ወፃና ተንቤን ኣቲና። ካብ ተንቤን ካብኡ ንደሓር ኣብ የጭላ ማዕረ ወዳት ኢና ንኣቲ። ብትኽክል ጓል ትኣቲ ከላ ምስ ደቂ ተባዕትዮ ተስፋለ ሓቦለ ስለ ተኸደሙ ይመስለኒ፣ በቃ ኣወዳትለ ኣጓላት ሃሌንስ ብጣዕሚ ጅግንነት ተሰሪሑ እዩ ዝውፃእ ማለት እዩ። እቲ ቃልሲ ህዝባዊ ቃልሲ ኮይኑ ክቕጽል፣ ህዝቢ ትግራይ ኣብ ጎነን ኮይኑ ኣንጻር ጸላኢ ይቃለስ ከም ዘሎ ዝሓበራ እተን ተጋደልቲ፣ ዘለወን ክእለትን ዝወሃበን መምርሕታትን ብግቡእ ብምፍጻም፣ ጸላኢ ኣብ ዝሓጸረ እዋን ክንድምስስ ኢና ኢለን። ኣብ ዝሓጸረ እዋን ሕጂ እውን ህዝቢ ትግራይ ተጸብየና፣ ብኣና ሒዝካ ኩራዕ በቃ። ብጣዕሚ ጽቡቕ። ኣብ ዝሓጸረ እዋን ንዕወት ኢና እዩ። ያው ግደ ደቂ ኣንስትዮ ሕዚ ኣብ ስፍሕ ዝበለ ስልጠና ኢና ዘለና። ነፃ ዘይወፁ በረኻታት ትግራይ ድማ ግደ ደቂ ኣንስትዮ ከምቲ ቅድሚ ሕዚ ካብ ድፋዕ ንቕንቕ ከይበላ ዝተሳተፋሉ፣ ድሕሪ ሕጂ እውን ዝመፀ ፀላኢ ክንቀብሮ ኢና ግደ ደቂ ኣንስትዮ ማለት እዩ። ሓርነት ትግራይን ተጋሩን ንምርግጋፅን ዳግም ህንፀት ትግራይ ንምስላጥን ዕድመ ፀላኢ ምሕፃር እንኮ መማረፂ ምዃኑ ብምርዳእ፣ መናእሰይ ትግራይ ኣንፃር ፀላኢ ንምቅላስ ሕዚ እውን ናብቲ ቃልሲ ምፅንባሮም ቀፂሎም ኣለዉ። ኩነታት ብጣዕሚ ሓያል እዩ ነይሩ፣ ፈታኒ እዩ ነይሩ እቲ ድፋዕ። ንሕና ግን ወይ ንድሕሪት በቃ ንድሕሪት ከይበልና ሰራዊትናን፣ ኣነ መራሒ ጋንታ እየ፣ መጀመርያ ግዜ መራሒ ጋንታ እየ ሰሊፈ፣ ጋንታ እየ ሰሊፈ። ብየማን እናኣተኹ እዚኦም ብጸጋም እዮም ነይሮም። ካብኡ ብጣዕሚ ሓያል ዝኾነ ውርወራ ቦምብ ነይሩ፣ ተኹሲ እውን ነይሩ፣ ስናይፐር ብሬን ነይሩ። ዳኣሰረና እንዳተኸላኸልና ደይብና ኢና። ንሕና ድማ ንድሕሪት ከይበልና ያው እንዳተኸላኸልና እናሃለና ኣርባዕተ ሓሙሽተ ቦምብ እንዳደብረየልና እንዳተፈሓኹና ደይብና ኢና። ካብኡ ንሱ ኣብ መጨረሽኡ ቦምቡ ምስ ወደአ ብተኹሲ ፈጢሩልና፣ ንሕና ቦታ ስኢንና። ካብኡ ንሕና እናተዘበልና እናተሓጋገዝና ቦዚን ቦዚን ሸፉን እናበልኩ ነዚኣቶም ነይሮም ናይዚ ሻለቃ ሰለስተ እዚ ሓይሊ ሰለስተ ነይሮም በዚ ጸጋመይ ነይሮም። ካብኡ ንስኻትኩም መጅሙዕ ስደድዎ ንላዕሊ ናብዚ ምሽግ ዝሓዝዎ በልዎ ኢለዮም። ብዘይ ዕርፍቲ ኢልኩም ስደድዎ እሞ ኣነ ከለላ እንዳተጠቀምኩ ናብዚ ጉይላ ነይረ ተጸጊዐ። ካብኣ ጸጥ ኢለ 5 ደቂቃ ዝኸውን ጸጥ ኢለ። ካብኣ ምስ ሓለፍኩ ንሱ ቦምቡ ከምዚ ገይረ ወርዊረሎም። ኣርባዕተ ነይሮም ዝኣሰሩና፣ ንሳቶም ያው ፍርቆም ሞይቶም እዮም፣ ፍርቆም ተደምሲሶም እዮም። ካብኡ እዚኣቶም ተጸጊዑ ኢለዮም ተጸጊዖም። ከም እንደገና ሞይሶም ጸጥ ኢሎም ንሳቶም ቦምቡ ወርዊሩላ ሞይሱ። ካብኡ ምስ ወረወረልና ንዞም እዚኦም ካብኡ ብየማን እተው ኢለዮም ተኹሲ ፈጢሮም ሞይሶም። ኣነ ከም ዘለኽዎ ኤፋ ነይራትኒ ንዓኣቶም ነዚ ዘሽግረልና ዝነበረ ዋና ድፋዕ ሒዙ ዝነበረ ጸላኢ ምስ ወርወርኩሉ ንሱ ሞይቱ። ከም ዘለዎ ከይዱ ሞይቱ። ካብኡ እዚኣቶም ድማ እተው ኢለዮም መይሰም ከም እንደገና ነይሮም ብንክየ ብጸጋምና ነይሮም። ንሳቶም እናተኮሱ ውኔና ምስ ኣጥፉልና ንሕና ከም እንደገና ደቅስ ኢልናዮም ደቂስና። ካብኡ ኣነ መይሰ ቀሪበ ናብኣቶም ከምዚኣን ከምዚኣን ከምዚኣ ኮይንና ናይ ሜትሮ ኣፈላላይ ፈጢርና። ካብኡ ነቲ ዘጽለአና ነበረ ሞይሱ ከም እንዳ ወርዊረ ከም እንደገና ተሰዊኡ ማለት እዩ ጸላኢ። ካብኡ ንሕና ኣብ መጨረሽኡ ንሳቶም ብእምኒ የለ ዝባና ቀጥቂጦምና። ኣነ ሰለስተ እምኒ ተወቂዐ። እዚ ክልተ እምኒ ኣብ ክሳዱ ምስ ስዕዎ ያው ወዲቑ እዩ። ከም እንደገና ሓቦ ሒዝዎ ድማ መሽ ተሲኡ ብረቱ ሒዙ ምሳይ ተጓዩ እዩ። ካብኡ ድፋዕና